እንታይ ክሰርሑ ዘለዎም ማለት እዩ? ኣብዚ ሕጂ እዚ ናይ ካብተን ክፍልታት ናይ HM ኮነ ናይ ዓበይቲ ማሽነሪ መፀገን ኮምፖነንት ሪቢል ዝበሃል። እዚ ኮምፖነንት ሪቢል ማለት ከዓ ነቲ ኣብ ስራሕ ዝፀንሐ ንብረታት ኣብዚ ኣምፂኻ ዳግመ ምሕዳስ ማለት እዩ። ንስኹም ተሐድስዎ? ንሕና ኣብዚ ሕጂ ዳግመ ንሕድሶ። ነቲ ስራሕ ክኸውን ነቲ ኣብቲ ዝኾነ ብልሽት ክመፅእ ከሎ ከዓ ድሉው ኮይኑ ዝፀንሕ ማለት እዩ። ኩለን ማሽነሪ ኣብዚ ድየን ክሕደስ? ሕጂ ናይ ዝተፈላለየ ማሽነሪታት ኣለውና። ናይ ካተርፒላር ማሽነሪ ኣለዋና፣ ናይ ቻይና እውን ዝተፈላለየ ናይ ሳኒ፣ ሸንቲ፣ ዋላ SMG ዝበሃላ ማሽነሪታት ዝተፈላለየ ቴክኖሎጂ ዝዓጠቓ ናይ ሌተስት ዝኾና ማሽናት ይመፃ። ሕጂ ነዚአን እቲ ናተን ንብረት ኣብዚ ድሉው ክኾን መታን ኣብ ውሽጡ ዘሎ ነገራት ኩሉ ፋሕ ኣቢልና ልክዕ ከምቲ ኣብ ፋብሪካ ዝስራሕ ኣብ ውሽጡ ኩሉ በብደቂቕ ቀይርና ኸዓ ገጢምና ድሉው ክኸውን ማለት እዩ። ኩሉ ፋሕ ኣቢልኩም ትገጣጥምዎ? እወ፣ ካብታ ዝደቐቐት ልክዕ ከምታ ፋብሪካ ክጅምሮ ከሎ ዝሰርሕዋ ካብታ ዝደቐቐት ስጋብ እታ ንእሽተይ ሲት ቀይርና ዋላ እቲ ዝዓበየ ነገራት ኩሉ ጌርና ድሉው ክኸውን ሙሉእ ሙሉእ ማለት እዩ። ሕጂ እንታይ ኢና ንሰርሕ ዘለና ኣብዚ? እዚኣ ሕጂ ናይዘን ዳምፕ ትራክስ 775 ዝበሃላ ኣለዋና። ናተን ትራንስሚሽን ይበሃል ማለት እዩ። ከም ኣባና ንፈልጦ ከዓ ካምቢዮ ማለት እዩ። ካምቢዮ። እዚ ሕጂ በቲ ሃይድሮሊክ ኣሎ፣ ኤሌክትሪካል ሃይድሮሊክ ዝሰርሕ እዩ። እወ። ኣብቲ ውሽጡ ዘሎ ኩሉ ነገራት ቀይርና ከዓ ስራሕ ነዳልዎ ማለት እዩ። ተዳልዎ ኣሎ። ሶ እዚኣ ናይ ሕጂ ኣብዚ እውን ይርኢ ኣሎ፣ ከምዚ እውን ይዕሪ ኣሎ። ኣዎ። ድሕሪ ግዜ ተሃሊካ? ፀገም የለን። ኣረ። እዚኦም ቶርክ ኮንቨርተር ትበሃል ኣካል ናይቲ ፓወር ትሬን ናይ ሳኒ ትራክስ ትበሃል ኣለዋ። እወ። ኣብ ሰዓት እዚ ሓደሽቲ ካብ ቻይና መፂና ዘለዋ ማለት እዩ። እወ። ሓድሽ ቴክኖሎጂ ዘለዎ ነው። እወ። ምዕቡላት ነገራት እዩ። ኣብዚ ኸ ሕጂ ዋላ ሓንቲ ደገ ኣይሸና ኣይኮነን። ኣብቲ ዝፀንሓና ተመክሮ ናይ ሳኒ ናይ ካት ስለ ዝፀንሓና። እወ። እዚኣ እውን ልክዕ ከማ ፋሕ ኢላ ዘላ ሕጂ። እቲ ንብረታት ዝተፈላለየ ኣብቲ ንብረት ፋሕ ኢሉ ኩሉ እዚ ዘሎ። ኣካል ናታ ይሱ። እወ። ቅድም ፋሕ ይብል፣ ኢንስፔክት ንገብሮ፣ ነፅርዮ። ሽዑ ንኻልኣይ ግዜ ንክሰርሕ ብቑዕ ተኾይኑ በቲ ናቱ ላይፍ ታይም ሃወርስ ርኢና፣ በቲ ኮምፖነንትስ ናቱ፣ እቲ ናቱ ፋቲግ ችግር ናቱ ርኢና ሽዑ ብቑዕ ሕጉሳት ተኾይንና በቲ ካልኣይ ግዜ ንክሰርሕ ከም ብሓድሽ ክንገጥሞ ማለት እዩ። ሶ፣ እንተተበላሸን ጥራሕ ኢኹም ተዕርይዎ ወር ከምቲ ሕጂ፣ እወ፣ ኣብ ገለ ጽቡቕ ኪሎ ሜትር ምስ ከደ? እወ። ከመይ ኣሎ መሲልካ ሕጂ ብፍላይ ኣብዚ ናይ ካተርፒላር ደበና ሪኮመንዴሽን ኣሎ። ኣብ ክንዲ ዝሃወርስ ምስ ከደ ይባላሾ፣ ይባላሾ፣ እዚ ነገር ዝቕየር ኣለዎ ይበሃል ማለት እዩ። እወ። ሕጂ ነታ ንብረት እቲኣ ኣውሪዶም ምስ ኣምፁልና በታ ናታ ኮምፖነንት ሃወርስ ወይ እቲ ላይፍ ታርጌት በፂሓ ምስ በልና፣ ምስ መፀትና ኣብዚ ካብ ዝኸበደ ዓይነት ብልሽት ተምፅእ ኣብቲ ሰዓታት ስለ ንቕይረላ ዘለና ዝተፈላለዩ ዓይነት ኮምፖነንት ሴቭ ንገብር ማለት እዩ። እቲ ናታ ላይፍ ታይም ሃወርስ ሓሊፉ ኣብ ጥቕሚ ተፀኒሓ ግን እቲ ፋይናል ነገር ክትገብሮ ትኽእል ምስባር እዩ ማለት እዩ። እንተ ሴራቶ ኸዓ ወላ ዝኾነ ኦፕሽን የብልናን፣ ንምጉሓፍ እዩ። እወ። ኣብቲ ሰዓቱ በቲ ድበና ሪኮመንዴሽን ኣምፂና ኣብዚ ሪቢል ተገይርናዮ ግን ዝተፈላለዩ ዓይነት ዓበይቲ ንብረት ብዙሕ ኮስት ዘሎ ሴቭ ንገብር ማለት እዩ። እወ፣ ከይተሰብረ ከሎ። ከይተሰብረ ከሎ ሴቭ ንገብር፣ በቲ ደቐቐ ደቐቐ ቀይርና ማለት እዩ። ሓደ ካብቲ ረብሓ ከዓ ናይዚ ገዛ እወ። ኣብቲ ኦፐሬሽን ወይ ኣብቲ ናቶም ፕሮዳክሽን ክትሪኦ ከለኻ ኣብዚ እቲ ዳውን ታይም ዝበሃል ንሕና ኣብ ማይኒንግ ኢንዳስትሪ ዳውን ታይም ንብሎ እተን ማሽነሪ ዝኾነ ይኹን ንብረት ክፅበያ ጠጠው ክብላ የብለን ማለት እዩ። ሕጂ እዚ ካብ ምንታይ መብዛሕትኡ ግዜ ካብ ናይ ደገ እዩ ዝመፅእ ነይሩ። እወ። ካብ ደገ ሕጂ ዝተፈላለየ ጉዕዞ ሰጊሩ መፅእ ወይ እውን ሓደ ግዜ ኣንፕላንድ ዝኾነ ብሬክዳውን ኣጋጢሙካ ነቲ ፕላን ጌርካ ዘለኻ ክመፅእ ኣብ ግዜኡ ተደይ መፅዩ እወ። እዚታት ከም ባክኣፕ ንጥቀመሉ ማለት እዩ። ኦኬ። ዝተፈላለየ ዳውን ታይም ነጉድል ኣብዚ ዝሰርሓንዮ እወ። ብዓብዩ እውን ሂውጅ ዝኾነ ኮስት ሚኒማይዝ ንገብረሉ ማለት እዩ። ኦኬ። ካብዚኣ ዓባይ ንብረት ገዚእካ ካብ ተምፅኣ እተን ዝተፈላለየ ንኣሽቱ ገዚእካ ብዝሰርሓ ፕላስ እቲ ናቱ ታክስ ኣሎ፣ እቲ ትፅበዮ ሊድ ታይም ዝበሃል ኣለና። እዚታት ሓሊፉ ኣብዚ ድሉው ክኸውን ማለት እዩ። ዝኾነ ይኹን ንብረት ስክራፕ ንኸይኮን። ናብዚ ዲኻ ተማሂርካ? እወ፣ ኣብ ስደት? ኣነ ኣባል ናይ ማዕድን እየ፣ ንሰከንድ መንት መፅየ ብዚ ንትሬኒንግ ማለት እዩ። ካብ ማይነፍ እወ። ብኢንጂነሪንግ ተመሪቐ ምስ መፃኹ ኣብዚ ስሩዕ ዝኾነ ናይ 3 ዓመት ትምህርቲ ተዋሂብና። ኩሉ ደማልአ ማለት እዩ፣ ፕራክቲካልን ቲዮሬቲካልን ፍርቂ ፍርቂ እናኸድና ኣብዚ ዓቢ ናይ ትሬኒንግ ሰንተር ትምህርቲ ኣለና። ኩሉ እቲ ልክዕ ከምቲ ኣብ ደገ ድመሃርዎ ዝዓበየ ዕድላት ዝፈጥረሎም ኣብዚ እውን ከምኡ ተፈጢርልና መፂና ተማሂርና ናይ 3 ዓመት ግራጁዌት ገይረ ኣብዚ። ሕጂ ብደረጃ እዚ ከዓ ናይዛ ሴክሽን እዚኣ ሓላፊ ኮይነ ይሰርሕ። ሓላፊ ኢኻ? ናይዛ ሴክሽን እዚኣ። ኦኬ። ክንደይ ዓመት ሰሪሕካ ኣብ ቢሻ? 6 ዓመት ሰሪሐ። 6 ዓመት። 3 ዓመት ከም ግራጁዌት ትሬኒንግ ነይረ። ኣብ ሰዓት እዚ ከዓ ሴክሽን ሊደር ኮይነ ይሰርሕ። ሶ፣ ቅድሜኻስ መን እዩ ሓላፊ ነይሩ ናይዚ? ጻዕዳ ድዮም ነይሮም? ዝተፈላለዩ ኤክስፓት ነይሮም። ስፔሻል ኣብዚ ናተይ ፖዚሽን ዘለኹም ኤክስፓት ነይሮም፣ ክልተ ኤክስፓት። ሕጂ ነቲ ናቶም ቦታ ንተኪኤ ይሰርሑ ኣለኹ ማለት እዩ። ስቲል ኣለውና ኣብ ከም ሜካኒክስ ኮይኖም ዝሰርሑ ኣለውና፣ ግን ኣብቲ ናይ ሊደርሺፕ ሊደርሺፕ ኮንትሮል ተገይሩ ኣሎ እሱ ማለት እዩ። እሱ ተገይሩ ኣሎ። ብኣና። ብኣና ተገይሩ ኣሎ። ኣብ እቲ ናይቲ ሜካኒክስ ንብሎ ዘለና ደረጃ እውን ንኽበፅሑ ንፅዕረሎም ንኣሽቱ ተምሃሮ ኣለና ኣብዚ ሰዓት ዝተቐበልናዮም ቅድሚ ዓመት። ከምዚ ንሪኦ ዘለና ሕጂ ካብ ሓደ ካብቶም ግራጁዌት እዩ። ልክዕ ከምቲ ኣነ ዝጀመርኮ ደረጃ ይጅምር ኣሎ። ፎር ሹር ከዓ ኣብቲ ነዞም ዘለዉ ሜካኒክስ እውን ካቨር ኣፕ ከም ዝገብሮ ፀገም የብሉ። ላይክ ተራ መንእሰያት ኣብ ስራሕ ከመይ ትገልፁ ኤርትራ? ናይ ብሓቂ እዩ። ሕጂ እቲ ኢንዳስትሪ ከም ሓቂ ሓድሽ እዩ ንሃገር ይኹን ንኩልና ማለት እዩ። እተን ኣብዚ ዝመፃ ዘለዋ ማሽነሪ እውን ምስቲ ናህና ተመክሮ ናይቲ ናይ ካብ እቲ ገዛ ዝወፃ ዘሎ ዓይነት ማሽነሪታት ፍልይ ዝበለ እየን እዚአን፣ ቴክኖሎጂ ዝሓዘ እየን። ስለዚ ኣብዚ ተራ መንእሰይ ሕጂ እቲ ናቱ ድልውነት፣ ናቱ ኢኒሼቲቭ ዘሎ ተማሂርካ ነቲ ዘሎ ኢንዳስትሪ ካቨር ኣፕ ክትገብሮ ከም ትኽእል ፀገም የብሉ ማለት እዩ። ስለዚ እቲ መንእሰይ ከም ሓቂ ብትካል ደረጃ ይፀዓረሉ እዩ፣ ዝተፈላለዩ ዕድላት ይፍጠረሉ እዩ። ትካል ወላ መንግስቲ ክትሪኦ ከለካ ንሕና ንባዕልና ካብ ኣካል ናይቲ ናይ መንግስቲ ነርና ንክንመሃር ተሰዲድና ዘለና ከምዚ ዕድላት እውን ይፍጠር እዩ። ዓመት ዓመት ዝመፁ ኣለዉ። ኣብዚ ጥራይ ዘይኮነ ዋላ ኣብ ካልእ ዲፓርትመንትስ ናይ ማይኒንግ ናይ ፕሮሰስ እውን ኣለዉ ዝመፁ። ሕጂ እቲ መንእሰይ ኣብዚ ዕድላት ይፍጠረሉ ተራ ናቱ እውን ነዚ ኢንዳስትሪ ወይ ነቲ ብሓፈሻ ናይ ሃገር ዕላማ ንብሎ ናሽናላይዜሽን ዝበሃል ፕሮግራም ዕዉት ንክገብር ተራ ናይ መንእሰይ ዓቢ ኣስተዋፅኦ ይገብር። ኣብዚኣ ንርኢ ኣለና ኣብዛ ደገ። እዚኣ እንታይ ሕጂ ትብላ? እዚ ሕጂ ሃይድሮሊክ ሲሊንደር ኢና ንፅውዖ። ኣብዘን ናይ ዓበይቲ ኤክስካቫተራት ዘለዋና ልክዕ ከምቲ መግሓጢ ማለት እዩ። እቲ ፓወር ድህብ እዩ ሃይድሮሊካል ሲሊንደር ዝሰርሕ። ከም ዝገብር። እወ፣ መግሓጢ ዝኣከል ናቱ እዩ። እዚ ሕጂ ኮምፖነንት ናቱ፣ እቲ ናቱ ላይፍ ኣወር ስለ ዝኣኸለ ኣብቲ መፂኡ ቅድሚ ሕጂ እዛ ቅድሚ እዛ ሴክሽን እዚኣ ምምስራትና ማለት እዩ። ኣብቲ ቅድም ናይቲ ስራሕ ክጅምር ከሎ እዚ ማይኒንግ እዚኣ ትጥቀመላ እንተተባላሻ ትጉሕፋ እዩ ነይሩ ማለት እዩ። ኣብ ሰዓት እዚ ግን ከምኡ እቲ ካልእ ዓይነት ሲስተም ተቐይሩ እንተተባላሻ ወይ እቲ ናታ ላይፍ ኣወር ተኣኺሉ ኣብዚ ነምፅኦ። ፋሕ ተብሎ ከም ብሓድሽ ውሽጢ ዘሎ ኩሉ ነዕርዮ፣ ኢንስፔክት ጌርና ኮንዲሽን ርኢና ሹር ምስ ኮንና ማለት እዩ ገጢምና ከዓ ድሉው ንገብሮ ማለት እዩ። እዚ ሕጂ ኦልሞስት ላይክ ኒው ዋን ከም ሓድሽ ልክዕ እዚ ፔንት ኮይኑ ድሉው እዩ ዘሎ። ድሉው ኮይኑ ኣሎ። እቲ ናተን ኩሉ እዚ ንስቶር ክምለስ ሕጂ ሬዲ ኮይኑ ኣሎ። ኩሉ ፔንትድ ኮይኑ ኩሉ ነገር ጌርና ኣሎ። ስቶር ክኾኑ እሶም ከዓ ሽዑ እቶም ናይ ኦፐሬሽን ዘለዎ ከዓ እቲ ናቶም ብልሽት ሪኦም ካብ ስቶር ኣውፂኦም ይጥቀምሉ ማለት እዩ። ተተባላሻስ ሓንቲ ካብዚኦም እዩ ካብዚ ናይ ወስዱ። ምግጣም ጥራሕ። ምግጣም ወስዱ። ሓንቲ ከተተባላሻ ክንደይ ግዜ ወሰድኩም ነይሩ? ስጋብ ዝመፅእ ካብ ደገ። ወይ፣ ነዊሕ ከባቢ 2 ወርሒ ብፍላይ ፕላን ዘይገበርካዮ ብሬክዳውን ተጋጢሙካ ስጋብ 2 ወርሒ ዝኾን ማሽን ፓርክ ንገብረ ነይሩ። ኦፕሽን ዝኾነ የለን፣ ክትፅበያ ኣለካ ንብረት ማለት እዩ። ስለዚ ካብ ጠጠው ኢልኩም ሬዲ ጌርኩም ኣለኩም። ሬዲ ጌርና ንፀንሕ። ኮስት ዋይዝ ሴቭ ንገብር ኣለና፣ ወላ ኣብ ናይ ገንዘብ ንብል ሴቭ ንገብር። ስለዚ ኩሉ ሬዲ ዝኾነ እዩ። እዚ ኩሉ ሬዲ ዝኾነ እዩ። ኩሉ ዓበይቲ ንብረት እዩ፣ መዓት ዝኾነ፣ ላይክ፣ ከምዚ ክቡር ዝኾነ ንብረት ገንዘብ ዝሓትት እዩ። ተገዚኡ ንክመፅእ ማለት እዩ። ኣብዚ ሓንቲ ፀገም ዘሎ ኣይኮነን። ኣብ ኩሉ ኣብ ሰዓቱ ብውሕድ ዝበለ ኮስት። ኩሉ ብዓቕሚ ኤርትራውያን ኣለውና። ሕጂ ክልተ እዩ እቶም ኣብ ኤክስፐርት እንታይ መሲልካ ከም ሓድሽ ኢንዳስትሪ መጠን ሙሉእ ብሙሉእ ነቲ ቦታ ሸፊንና ንብላ ኣይንኽእልን ኣብዚ ሰዓት። ላይክ ሕጂ ግን እሶም ኣብ ብዙሕ ማይኒንግ ሰሪሖም ዝመፁ እዮም፣ ብዙሕ ተመክሮ ዝነበሮም፣ ብዙሕ ትምህርቲ ዝወሰዱ እዮም። ኣብቲ ስኪል ክንረአ ከለና ግን ሕጂ ግን ካቨር ኣፕ እናገበርና ኢና ንመፅእ ኣለና። ስፔሻሊ ኣብዞም ተስፋ ዘለና ሕጂ ከባቢ 40 ዝኾኑ ተምሃሮ ኣለና። ኣብቶም ኣብ ግዜኦም ግራጁዌት ገይሮም ምስ ወዱ ፎር ሹር ካቨር ኣፕ ንገብር። እዚኣ ከ እንታይ ትዕመር ኣላ መስለኒ። እዚኣ ሕጂ ትራንስሚሽን ከምዚ ንሪኣ ዘለና ወላ እቲ ናታ ክስታይ እውን ነገር ዝፀልና እዩ። ኣብ ማሽን ትፀንሕ እያ እዚኣ ሕጂ። ኣብ ማሽን ትፀንሕ። ኣብ ማሽን ትሰርሕ እያ። ናታ ብልሽት ኣለዋ ውሽጢ። እሶም ድቡና ናቶም ሂስትሪ ኣሎ ናይታ ማሽን። ከምዚ ከምዚ ፀባይ ተርኢ ነይራ ማሽን ከላ ብላ ሂስትሪ ኣለና ማለት ነቲ ናህና ትራብልሹት ወይ እቲ መርመራታት ንክጠቕመና። ጥባ ሓንቲ ፋሕ ከነብላ ኢና ንኽእሎ። ፋሕ ኢላ ምስ ገረትካ እቲ ውሽጣዊ ዘሎ ብልሽት ክንርኢ ኢና ማለት እዩ። ካብ ውሽጢ ዘላ ብልሽት ከ ወላ ሓደ ሓደ ግዜ ንእሽቶ ነዚኣ ትኾን ሲል ናይ 50 ዶላር ክትኮን ትኽእል እያ። እዚ ከባቢ 70 80 ሽሕ ዶላር ይበፅሕ። በታ ናይ ላይክ ናይ 50 ዶላር ከምኣ ትጓሓፍ ነይራ። ፈቲሽና ክንሪኣ ኢና። እታ ብልሽት ምስ ረኸብናያ ንዓ ቀይርና ብሓድሽ ገጢምና። ሰናይ እዚኣ ክትበለሽ ነይራ? እዋ፣ እዚኣ ሕጂ እታ ብልሽት ገይራ ኣላ ማለት እዩ። ዝተፈላለዩ ናይ ሲሊንደር ሄድ ሊኬጅ ንብሎ ዝረኣየና ዘሎ ብዙሕ ዘይትወጣ ኣውፂኣ ኣላ ኣብ ደገ ኣጨቂቓ ኣላ ማለት እዩ። ሕጂ እዚኣ ወሪዳ መፂኣ ኣላ ክትዕረ። እዚኣ ኣፕሮክሲሜትሊ ክሳብ 700,000 ትበጽሕ። 700,000 ዶላር። ዶላር ትበጽሕ ዋጋ ማለት እዩ። እዛ ሞተር ጥራሕ? እዛ ዋጋ ጥራሕ። ሕጂ ኣብዚ መፂኣ ኣላ፣ እታ ማሽን ተባላሽያ ኣውሪዶማ ኣለዉ ማለት እዩ። ሓደ ካብቶም ዓበይቲ ኢንጂን ዝፅዋዕ ናይ 3516፣ ካት 3516 ዝበሃል ዓብዪ ኢንጂን እዩ። እወ። ካብኣ ተባላሽያ መፂኣ ኣላ፣ እዚኣ ሕጂ ክትዕረ ድሌት የብላ። ንሕና እትዋ ኢና ንሕና ፕላን ጌርና፣ ፓርትስ ናና ኣቬሌብል ትሪና፣ ኩሉ ነገር ምስ ተደለና፣ ኣሰምብል፣ ዲስኣሰምብል ጌርና፣ ተኣርያ ማለት እዩ። እዚ ኩሉ ክትፈትሕዎ ኢኹም? ኩላ ነገር ፋሕ ትብል። ክሳብ እታ ዝደቐቐት ስታይ ፋሕ ትብል እያ፣ እታ ስኬሌተን ናታ ከተርፍ እዩ። ፋሕ ኢሉ ኩሉ ደረጃኡ ሓሊፉ፣ በብፋሕ በብናተን ብሎክስ ጌርና፣ እታ መወዳእታ ደረጃ ነብጽሕ። ካብኡ ተበጊስና ሽዑ ናብዚ። ከምዚ ዝተፈትሐ ኣሎ ዶ ወይ ዝተዓረየ ትወስዱ? ልክዕ ከማ ዝተዓረየት ኣላትና። ሕጂ ናይዚኣ ቀየርቲ ተባሂላ ንክትከይድ ማለት እዩ። እዚኣ ትማሊ ኣምፂኦማ ኣለዉ። እወ። ድልውቲ ስለ ዘላትና ሕጂ ካብዚኣ ርኢና ናብኣ ክንወስዳ ኢና። ክንሪኣ ይፍቀድ? ጸገም የለን። ኦኬ። እዚኣ ተስተዓረየት። እሺ፣ እዚኣ ሕጂ እታ ኢንጂን ሩም ትበሃል። ሓደ ካብ ናይ ደገ ዝመጸ ናይ ኤክስፓት ኣለና፣ ካብ ኮንጎ፣ ኣሌክሳንደር ሄር ይበሃል። ክልተ ናሽናሊስት ካብ ምስኡ ኣለና ማለት እዩ። Hi, Alexander. How are you doing? I'm fine. My name is Bob. I'm Alex. Alex? Yes. Alex. Alex Heri. Alex Heri. From Congo Republic Democratic. From Congo? How long you been here? I've been here for 3 years and 6 months. So how do you like it so far? The place is very hot, but it's not bad. It's not bad. Yeah. So what's your job title here? My job title is rebuilding mechanic. I'm working on the engine section. Engine section. Yeah, then I'm working with Kiros, Kiros. In the Eiffel. Eiffel. So how they doing? Yeah, they are performing good. Yeah, they have great experience. When we combine our idea and we move the job going. How do you describe the Eritrean, young Eritrean people? Yeah, they graduate. They are learning fast. Then it means that the name for graduate is not for free. They are learning fast and they are performing good. We show them job and after they are going along the job, yes, we have a look on them. So they're doing good. Yeah, they're doing good. There's small, small correction, but the basics, they are going. After theory, when they come on practice, they ask many questions, then we give them. ብሓፈሻ ናይዚ ናይ ኤርትራዊ መንእሰይ ከመይ ትረኽቦ? እዚ ካባኻ ጀሚርካ እዩ። ዳርጋ መብዛሕትኦም ኢንጂነራት ኣዛሪብና እንዲና፣ ግን ብሓፈሻ ናይዚ ኤርትራዊ መንእሰይ ኣብዚ ቢሻ ክጅምር ከሎ መብዛሕትኡ ወጻእተኛታት እዮም ነይሮም። ሕጂ ግን ካባኻ ጀሚሮም ኣብቲ ዝለዓለ ኣለዉ እሞ ከመይ ትገልጾ? እቲ ናይ ኤርትራዊ መንእሰይ ተራ ሕጂ እቲ ዝዓበየ ወይ እሱ ኸኣ ኩሉ ሰብ ድሌት ኣለዎ ክመሃር ወላ ክሰርሕ ማለት እዩ። ኩሉ ሰብ ኣብዚ ንሪኦ ዘለና እቲ ናተይ ኮሊግስ ምሳይ ዝመጹ ከሎ ናቶም ካልእ ሴክሽን ዝበልካ ሕጂ ድሌት ኣሎ። ብዓብዪ እቲ ዝዓበየ ነገር እታ ባይታ ተፈጢሩ ማለት እዩ። ንስኻ ክትመሃር ትደሊ ተኾንካ፣ ክትሰርሕ ትደሊ ተኾንካ፣ ኩሉ ነገር ድሉው ኣሎ። ስራሕ 24 hours ስራሕ ኣሎ። ከይሰራሕካ ወይ ንስኻ ከይነጠፍካ ስራሕ ምዕብል ኣይትኽእልን። ትምህርትኻ በዚ ከም ዝበልካ ትሬኒንግ ሰንተር ድሉው ኣሎ። ብዓብዪ ድማ እቲ ኦፍላይን ክትመሃር ትኽእል ተኾንካ ናይ ኢንተርኔት ኣክሰስ ኣለና ማለት እዩ። ሕጂ እዚ ኩሉ ተዋሂቡ ነቲ ዘሎ መንእሰይ ሓጊዝዎ እቲ ዝበሃል ዘሎ እቲ ጎል ከኣ ኣቺቭ ጌርና ኢና ክንብል ንኽእል ማለት እዩ። ኣብቲ ወላ ኣብቲ ምግዳስና ሓፈሻ በቲ ንሪኦ ዘለና እቲ ዝለዓለ ነገር ክንበጽሕ ንተኣመን ኢና። ዕጉባት ዲኹም በቲ ትሰርሕዎን በቲ ትኽፈልዎን? ዕጉባት። ብዓብዪ እቲ ልዕሊ እቲ ክፍሊት እቲ ትምህርቲ ንረኽቦ ዘለና ስለ ንርኢ በዚ ዘሎ ነገራት ዕጉባት። ዝሃብካኒ ግዜ ኣዝየ የመስግን ሰናይ። Thank you, man. ቅሬታ ኸኣ ጠጠው ኣቢልና ክስራሕ። Thank you. Alright, thank you. ሰላም። ከመይ? I'm Peter. How you doing? I'm fine, sir. You? What's your name, Peter? I'm Peter Yankee. Peter. What's your last name? Yankee. Yankee. Yankee, yes, please. Where you from? Ghana. Ghana. Yes, please. How long you been here? Since 2019 November. That's 4 years. But I went home for the break for this COVID-19. So I came back on August. August next year. Like 3, 4 years? Over 3.5 years. What's your job title here? I'm component rebuild technician. A technician. Yeah, component rebuild. So what you guys fixing now? Yeah, we are taking transfer gear from this one. Transfer? Transfer gear. Transfer gear. Yeah, from the transmission. Is that a new one or? No, it's old one. So you guys gonna replace it? Yeah, we are going to refurbish it. We are going to open it and check if there's a damage bearings, then we change it. Then we just give it to one. We just rip it one there. We are going to open it and check it. If there's a damage, then we just replace it. Then we just put it on. So you guys work like 24/7 here? No, Almost. 6 to 6. Oh. Every day. You guys Only day shift. Oh, it's day shift. This shop is only day shift. Oh, only day shift. Okay. Because our type of our job, you can't start and leave for the night shift. You have to finish it as we started. So are you happy to work here? Yeah, I'm very, very happy. Really? Yes. So how do you describe Eritrean people before you come here? Yeah, they are very friendly. Before, I don't know anything about them. So when I came here for the first time, at least 2 months, then I just found it here is very, very safe and they are very friendly. ሰላም። ሰላም፣ መርሓባ። ከመይ? ኣየ። ደሓን ዶ? ጽቡቕ። መን ክብል? ሽመይ ያሲን ይበሃል። ያሲን መን? ያሲን ዓብዱ ይበሃል። ያሲን ዓብዱ። ኦኬ። ክንደይ ዓመት ኢኻ ሰሪሕካ ኣብዚ? ኣብዚ ን6 ዓመት ዝኣክል ሰሪሐ ኣለኹ። ሰሪሕካ? 3 ዓመት ከም ግራጁዌት ትሬኒ፣ እቲ 3 ዓመት ከዓ ከም ሰራሕተኛ ማለት እዩ። ኦኬ፣ ተምሃራይ ኮንካ ኢኻ መፂእካ ኣብዚ? ተምሃራይ ኮይነ መፂአ። 3 ዓመት? ናይ ግራጁዌት ትሬኒ ነይሩ፣ 3 ዓመት ከዓ ከም ሰራሕተኛ ኮይነ ሰሪሐ ኣለኹ። ኦኬ። ተምሃራይ ከለኹም እንዳኸፈሉ ድዮም ድምህርኩም ነይሮም? ተምሃሮ ከለና እወ ደሞዝና ነይሩና ብዓዲ ሃሎ ማለት እዩ። ሕጂ ከዓ በቲ ናይ ቢሻ ስታንዳርድ። ሕጂ እንታይ ናትካ ስራሕ? እወ ናተይ ስራሕ ኣብዚ ቢሻ ሕጂ ከም ናይ PE ሱፐርቫይዘር ኮይነ ዝሰርሕ ዘለኹ። PE ሱፐርቫይዘር ማለት እዘን ዓበይቲ ዲገርስ ማለት እዩ። እዘን ዝዕድና። እዘን ንሪአን ዘለና? እወ እዘን ኣብዚ ትሪእወን ዘለኹም ከምዚአን ኦልሞስት ትሽዓተ ዝኾና ኣለዋና። ኣርባዕተ ናይ 390 ካት ሞዴል ኣለዋ፣ ክልተ ናይ 6018 ኣለዋና፣ ሓንቲ 6040፣ ሓንቲ 6030 ሞዴል ኣለዋና ማለት እዩ። እዛ ንሪኣ ዘለና እዛ ማሽን እዚኣ ኣብ ሰለስተ መቒልና ኢና ንሪኣ። እዚ ታሕተዋይ ኣካል ናታ እዩ፣ ኣንደር ኬሬጅ ንብሎ እዩ። እቲ ሱፐር ስትራክቸር ወይ ከዓ ኣፐር ኬሬጅ ንብሎ ከዓ በቲ ንሪኦ ዘለና እዩ፣ በቲ ፋሕፋሕ ኢሉ ዘሎ። እቲ ፍሮንት ኣታችመንት ንብሎ ከዓ እዚ ዘሎ እዩ። ቡም ስቲክ ኣለዎ፣ ባኬት ከዓ ምስ ኣለዎ ማለት እዩ። ሕጂ እዚ እቲ ኣንደር ኬሬጅ ዝበሃል እዩ፣ እቲ ታሕተዋይ ኣካል ናታ እዩ። ኩሉ እቲ ሲስተም ብሃይድሮሊክ እዩ ዝሰርሕ። እዘን ሃይድሮሊክ ሾቨል ወይ ሃይድሮሊክ ባክሆ እየን፣ ኤክስካቬተር እየን። ሕጂ እዚ እቲ ኣንደር ኬሬጅ ዝበሃል ኣካላ እዩ። ብዙሕ ኣካላት ኣለዋ፣ ፍሮንት ኣይድለር ኣለዋ፣ ፋይናል ድራይቭ ኣለዋ፣ ስፕሮኬትስ ኣለዋ፣ እቲ ብዓብዩ እቲ ፍሬም ኣሎ፣ ቦቶም ሮለር፣ ቶፕ ሮለር ዝበሃል ኣለዋ። ሕጂ እዚ ኣካል እዚ ምስቲ ላዕለዋይ ኣካል በዚ ናይ ሪንግ ኣብ ላዕሊ ትሪእዎ ዘለኹም ብኡ ምስኡ ተላጊቡ፣ ድሕሪኡ ከዓ ምስዚ ናይ ፍሮንት ኣታችመንት ተላጊቡ እዩ እታ ማሽን ከም ሓደ ኣካል ኮይና ትሰርሓልና ማለት እዩ። ሕጂ ኣብ ሱፐር ስትራክቸር ምስ ንኸይድ ማለት ኣብዚ ሱፐር ስትራክቸር ንብሎ ዘለና ወይ ድማ እቲ ኣፐር ስትራክቸር ዝበሃል ኣካላት ናታ እዩ እዚ። ከምቲ ዓንተወይ ዝገለፅኩልኩም ሕጂ ሜንቴናንስ ስለ ንገብር ዘለና ኩሉ እቲ ሞተረ ተኣልዩ፣ ፖምፓታት እውን ተኣልዩ። እቲ ሞተረ ኣብዚ ድዩ ዝገጥም? እወ፣ እቲ ሞተረ በዚ እዩ ዝገጥም። እዚ ንሪኦ ዘለና ከፋት ቦታ ናይ ሞተረ ቦታ እዩ። ከም ትሪእዎ ዘለኹም እቲ ሞተረ ካብዚ ንድሕሪት እዩ ዝገጥም። እዚ በዚ ዘሎ ከዓ ናይ ፖምፓታት እዩ። ከም ፖምፓታት ዳሕራ ኣብቲ ከርእየኩም እየ። ሕጂ ክልተ ሞተር ኣለወን እዘን ከምዚ ዓይነት ወይ ድማ እዘን 6018 ዝበልኩኹም። እዚ ከም ናይ ካተርፒላር ዝሃብዎ ቁፅሪ እዩ። እቲ 18 ሳይዝ ናይቲ ባኬት እዩ ዝገልፅ። ክሳብ 180 ኩንታል ብሓንሳብ ሓፍ ኣቢላ ክትፀነልና ትኽእል ማለት እዩ። ሕጂ እዚ ንሪኦ ዘለና ከዓ ኣብዚ ከክልተ ፖምፓ ኣለዋ። ቶታሊ ኣርባዕተ ሜን ፓምፕ ኣለዋ። ክልተ ስዊም ፓምፕ ክህልዋ ከሎ ናይ ሰርኩሌሽን ፓምፕ፣ ምክንያቱ ኣብዚአን ከምዚአን ዓይነት ማሽናት እቲ ሃይድሮሊክ ዝሒሉ ክመፅእ ስለ ዘለዎ ኦቨርሂት ከጋጥመና መታን ከየጋጥመና፣ ስለዚ መዝሓሊ እውን ኣለዋ። እቲ ኩለር ሞጁል ንብሎ ኣለና። እሱ ኣጋጣሚ ኣብ ወርክሾፕ ወሲድና ኣለና። በዚ ቅድሚት ኣካል ናቱ እዩ ዝኸውን። መዝሓሊ እውን ኣሎ። ንዕኡ ሰርኩሌት ዝገብር ከዓ ፖምፓታት ኣለና ማለት እዩ። ብሓፈሻ ሎጂክ ቫልቭስ ኣለና። እዚ ቦክስስ ትርእይዎ ዘለኹም ናይ ኤሌክትሪካል ቦክስስ እዩ። ንዕኡ ነቲ ማሽን ኮንትሮል ዝገብር ሲስተም እውን ኣለና። BCS ዝበሃል ሲስተም ኣለና። ቦርድ ኮንትሮሊንግ ሲስተም ኣሎ። ምስኡ ከዓ ናይ ግሪድ ሲስተም ኮንትሮል ዝገብር፣ ናይቲ ፓይለት ሲስተም ኮንትሮል ዝገብር ብምሉእ ኢንተግሬት ገይሩ እያ እታ ማሽን ትሰርሓልና ማለት እዩ። እዚ ሕጂ ከም ትሪእዎ ዘለኹም እቲ ኣፐር ስትራክቸር ናታ ንብሎ እዩ። እቲ ታሕተዋይ ኣካል ናታ ከምቲ ዝበልኩኹም ምስቲ ኣንደር ኬሬጅ ተላጊቡ ኣብዚ ኣብ ትሕቲኡ ዝኸውን ፍሬም ኣለና። ኣጋጣሚ ክለሓም ከይዱ ኣሎ። ኣብ ልዕሊ ናቱ እዚ ኮፍ ኢሉ ዳሕራይ ናብ ኣታችመንት እዚ ንቕድም ኣብ ትሕቲ ኣለዎ። ኣብ ታሕቲ ዝገጥም ፍሬም ኣለና። ፍሬም ኣብ ወርክሾፕ ኣትዩ ኣሎ። ሕጂ እዚ ኸዓ ልክዕ ኣብኡ እሰር ማለት እዩ። ብድሕሪኡ ኸዓ እቲ ኣታችመንት ንብሎ ዘለና፣ እዚ ቡም ኢና ንብሎ፣ እዚ ስቲክ ንብሎ፣ ባኬት ከዓ በቲ ኣለና ማለት እዩ። ሶፋ ሒሉስ ጓሓፍ ኣይኮነን ኩሉ? እወ፣ ኖ፣ ኩሉ ከም ብሓድሽ ተገጣጢሙ እታ ማሽን ክትከይድ እያ። ምክንያቱ ሕጂ ኣውፂእናዮ ዘለና ፍርቂ ዕድመ ስለ ዝገበረ፣ ኣብ ፍርቂ ዕድመ ድማ ዝቀየር ብዙሕ ነገር ኣለና። ካልእ ሙሉእ ዕድመ ዝገበረ እውን ስለ ዘሎ ዝቕየር ነገር ኣሎ። ንኣብነት ጊር ቦክስ ኣለና ኣብዚ፣ ነቲ ሙሉእ እታ ኣካላ ንክዘውር ዝሕግዝ ጊር ቦክስ ዝበሃል ኣብዚ ቅድሚት ኣለና። እሱ ሕጂ ክልቲኡ ክቕየር እዩ። ፖምፓታት ኣርባዕቲኡ ክቕየር እዩ። ምክንያቱ እቲ ዕድሚኡ ስለ ዝኣኸለ ማለት እዩ። ስለዚ እሱታት ምስ ተቐያየረላ ተገጣጢማ ከም ብሓድሽ ናብ ስራሕ ትኣቱ እያ። ሰናይ፣ ነታ ሞተር ባዕላ ጥራሕ ስጋብ 700,000 ዶላር ኣሎ። እወ፣ ይፈላለ እዩ። ሕጂ እንታይ እዩ እቲ ዋጋታት ካብ ሓደ ንብረት ናብ ሓደ ንብረት ይፈላለ እንድዩ። ብሓፈሻ እዘን ዲገርስ ንብረተን ክቡር እዩ፣ ቀልጢፉ እውን ኣይርከብን እዩ። ሕጂ እቲ ሞተረ ናይዚኤን C18 ኢንጂን እዩ። እተን C27 ኢንጂን ኣለዋ፣ C32 ኢንጂን ኣሎ፣ ምስቲ ቦር ሳይዝ ናቱ ማለት እዩ። እዘን ናይዚኤን ክሳብ 150 ክሳብ 180 ሽሕ ዶላር ዝበፅሕ ኣሎ። ጠቕላላ ክንደይ ትውድእ? ጠቕላላ ካብ 2 ክሳብ 3 ሚልዮን ትበፅሕ። 2 ሚልዮን፣ 3 ሚልዮን ትበፅሕ። ናይ 2 ሚልዮን፣ 3 ሚልዮን ዋጋ ኢኹም ተዕርዩ ዘሎ? እዋ፣ ሕጂ እንታይ እዩ ኣብዚ ክንስሕቶ ደይብልና፣ እቲ ናታ ሜንቴናንስ ኮስት ተደሚሩ ምስቲ ተውፅኦ ደላ፣ ምስቲ ትሰርሖ ደላ እዩ ኣብ ግምት ዝኣቱ። እሱ ዘየዋፅኣና ተዝኸውን ኣይምምፃእናዮን ማለት እዩ ብሓፈሻ። ስለዚ እዚኣ ትመስል። እዚ ትሪእዎ ዘለኹም ኣብዚ ዘሎ ካውንተር ዌይት ናታ እዩ። 24 ወይ 240 ኩንታል ምዘን። 240? እዋ፣ እዚ ኣብዚ ትሪእዎ ዘለኹም ብድሕሪት ናታ ኢና ንገጥሞ። ሕጂ ምስቲ ቅድሚት ዘሎ ኣብ ምህንድስና እቲ ቅድሚት ዘሎ ክወርድ ከሎ ባላንስ ዝሕሉ ካውንተር ዌይት እዩ። እዚ ከዓ እቲ ብድሕሪት ንገጥሞ ኣካል ናታ እዩ ማለት እዩ። እዚ ትሪእዎ ዘለኹም ቡም እዩ። ከምቲ ዓንተወይ ዝበልኩኻ ምስቲ ሱፐር ስትራክቸር ተላጊቡ፣ እዚ ፒንስ ኣለዎ፣ ምስኡ ተላጊቡ ዝሰርሓልና እዩ። ዘንቀሳቕሶ ኣካል ከዓ እዚ ሲሊንደርስ እዩ። እዚ ዓበይቲ ሲሊንደርስ እዩ። እዎ፣ እዚ ዓበይቲ ሲሊንደር ሕጂ ኣብዚ እንታይ ኢና ንጥቀም? ገለ ሲሊንደርስ እቲ ደሓን ንብሎ ማለት እዩ ኣሎ፣ ከከምቲ ዋግኡ ክሳብ 80,000፣ 70,000 ዶላር፣ 58,000 ዶላር ዝሽየጥ ኣለና። ሕጂ ኣክንዲ ነቲ ንብረት ጉሒፍካ ካልእ ክንድኡ ምምፃእ ሲልስ ቀይርና ኣብቲ ዝረኣኹሞ ናይ CRC ሰንተር ናትና እቶም ሪቢልድ ንብሎ ነቲ ሪቢልድ ገይሮም እውን እሞ ንሕና ከዓ ኣብዚ ንቕይሮ ኢና ማለት እዩ። ሕጂ ንኣብነት ባኬት ሲሊንደር ኣለና፣ እዚ ኣብዚ ትሪእዎ ዘለኹም እዚ ሓድሽ መፂኡ ዘሎ፣ ካልእ እውን ኣለና ምስኦም ሪሲል ኮይኑ ኣብዚ ዝኣቱ እዩ ማለት እዩ። ሕጂ እዚ ፍሮንት ኣታችመንት ንብሎ ኢና፣ እዚ እቲ ሜን ኮንትሮል ቫልቭ ንብሎ እዩ። በዚ ኮንትሮል ጌርና ኢና እቲ ኩሉ ዝሰርሕ ማለት እዩ። እዚ ኣብዚ ዘሎ ላይንስ እንድሕር ሪኢኹሞ ናበይ ከም ዝኸይድ ነናቱ ላይንስ ኣለዎ። ናብ ባኬት ዝኸይድ ኣሎ፣ ናብ ስቲክ ዝኸይድ ኣሎ፣ ናብ ቡም ከዓ ዝኸይድ ኣሎ። ብኡ መንፅር በቲ ትእዛዝ ናይቲ ጆይስቲክ ናይቲ ኦፕሬተር ከዓ እታ ማሽን ብከምዚ ትሰርሕ ማለት እዩ። ሕጂ ንሕና ነዘን ዓበይቲ ዲገራት ኣብዚ ቢሻ ዘለዋ ብጣዕሚ እተን ፕሪያሪቲ ንብለን ኢና፣ እተን ቀዳምነት ኢና ንህበን። ምክንያቱ ናተን ጠጠው ምባል ክሳብ 10 ክሳብ ሽዱሽተ ዳም ትራክ ጠጠው የብል እዩ። ምክንያቱ እሰን ንክሰርሓ ኣይሕግዘንን እዩ። እቲ ምክንያት እንታይ እዩ? እዚአን እየን ዝፅዕና። ስለዚ ተቐላጢፍና ነዚአን ኣቬለብል ዝኾናሉ መንገዲ ኢና ንደሊ። ኣቬለብል ጥራይ ዘይኮነ ድማ ሪላያብል ክኾና ኣለዎን። ምክንያቱ በብሰዓት ዝበላሸዋ ኮይነን ስራሕ ስለ ዝበላሾ ሪላያብል ኮይነን ኣቬለብል ክኾናልና ኣለዎን። ከምኡ ኢና ንሰርሕ ማለት እዩ። እቲ ናትና ሜን ሮል ኣብዚ ቢሻ ሕጂ እዚ እዩ። ነዘን ዓበይቲ ማሽነሪ ብግቡእ ሜንቴን ጌርና ከም ዝሰርሓ ምግባር እዩ ማለት እዩ። ኣብ ቢሻ ምስራሕ ሓጉስ እያ? እወ፣ ኣብ ቢሻ ምምፀይ ብዙሕ ነገር ተማሂረ እየ። ክመፅእ ከለኹ ናይዘን ማሽነሪ ብዙሕ ኣፍልጦ ኣይነበረንን። ኣብዚ መፂአ ከዓ ብትኽክል ተማሂረ ኣብ ፖዚሽን ኮይነ ከዓ እሰርሕ ኣለኹ። ኣበይ ኢኻ ተማሂርካ ቀዳማይ ደረጃ? ኣነ ኣብ ንኡስ ዞባ ዓዲ ዃላ እየ ተማሂረ። ዓዲ ዃላ ኢኻ መፂእካ? ካብ ዓዲ ዃላ እየ መፂአ። ካብኡ መፂአ ከዓ ካብ 2012 ክሳብ 16 ከዓ መምህር ኮይነ ሰሪሐ። ኣብዚ? ኖ፣ ኖ፣ ኣብ ካልእ ኣብ ኤዱኬሽን ሰሪሐ። ኣብ ዓዲ ሃሎ እውን 2016 ናይ ማሽነሪ መምህር ኮይነ ሰሪሐ፣ ናይዘን ኤክስካቬተር ማለት እዩ። 2017 ጀሚረ ከዓ ኣብዚ ብሻ ኣለኹ። ኣብዚ ከዓ ሱፐርቫይዘር ኣላ። ሕጂ ከዓ ሱፐርቫይዘር ኣሎ። ናይዘን ዲገር ሱፐርቫይዘር ኣሎ። ካብ ሓላፍነት ዘይምለጥ ካብ ሕጂ። እቲ ሓላፍነት ብግቡእ ተተጠቂምካሉ ፅቡቅ እዩ። ገርም። ኦኬ፣ ካልእ ናይዘን ኣካል ናይዛ ማሽን ሰብ ትርእይዎ ዘለኹም ትሕቲ እቲ ካቢን ዘሎ እዩ። እዋ። እቲ ኣብቲ ትርእይዋ ዘለኹም ከዓ ካቢን ናታ እያ። ኣብ ውሽጢ እቲ ኦፕሬተር ኣብኣ ኮፍ ኢሉ እዩ ዝሰርሕ። እወ፣ እቲኣ እታ ጋቢና እታ ድያ? ጋቢና እሳ እያ እወ። ደላ። ሕጂ ኩሉ ፋሕፋሕ ኣቢልና ዘለና እቲ ምኽንያት ከም ዝበልኩኹም ኮምፖነንት ዝቀየር ስለ ዘለዎ እዩ። እቲ ራድያተር ናቱ ኣለና፣ እዚ ትርእይዎ ኣለኹም። እወ። ጊርቦክስስ ኣለና፣ በቲ ከዓ ፖምፓታት ኣለና። ኩሉ ብሓፈሻ ተቀያይሩ እታ ማሽን ፋሕ ኢሉ ንሪኦ ዘለና ኣብ ሓንቲ ገጢሙ። ኣብ ሓንቲ ገጢሙ ሓንቲ ማሽን ኮይና ድሕሪ ክልተ ሰሙን ናብ ስራሕ ንሰዳ ኢና ማለት እዩ። ሰዳ። ዋው። ኤኒወይ፣ ኣዝየ የመስግነካ ኣብ ስራሕካ ሒዝናካ ኣለና። ፀሓይ እውን ጠጠው ኣቢልናካ እውን ስለ ዝሃብካኒ ግዜ ኣዝየ የመስግን። Thank you። ተቐኒለይ። Thank you። ኦኬ፣ ግራሲ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ኣነንቴልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራዛ ስዒርካዮም ዲኻ ብውሽጥን ብደገ ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝን ከመንበሳ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ጎይታ ገድሊ ኣንታ ጎይታ ፍናን ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንእኻሳስና። ጎይታ ገድሊ ኣንታ ጎይታ ፍናን